ግብረይ ሓሊፉ ጸኒሕኒ። ቅድሚ 5 ዓመት ዝኸውን ስድራይ ጓል ኣኺልኪ ኢኺ እሞ ከነመርዕወኪ ንሓስብ ኣለና። ወዲ ገረዝጌር እቲ ኣብ ኤሮጳ ኣብ ዓዲ እንግሊዝ ዝነብር ክፍላይ ንስድርኡ ክምርዓዋ ሕተቱለይ ኢልዎም። ኣኸዓየ ገረዝጌር ድማ ወደይ ንጓልካ ደልይዋ ኣሎ ኢለኒ። ኣነ ኸኣ ኣይተኣቢናን ኢኺ ኢለ ሕራይ ኢለዮም ምስ በለኒ ውሽጠይ ገለ ዓይነት ስምዒት እዩ ተሰሚዕኒ። ንባባ ዘረባ ኸማን ኣየዛረብክዎን። ገጸይ ፍሽኽታ ዓሲልዎ ብሓጎስ እየ ተሰራሲረ። ንደገ ምውጻእ ዝነበረኒ ህርፋን ልዕሊ መጠን ስለ ዝነበረ፣ በቲ ሓደ ኸኣ ንኽፍላይ ኣጸቢቐ ይፈልጦ ስለ ዝነበርኩ፣ ምስቲ ኣብ ዓዲ እንግሊዝ ምህላዉ ዝያዳ ፈትየዮ። ንባባ ኣንታ ባቢ እንታይ ኮይነ ኸኣቢ ንዓዲ እንግሊዝ ኢኻ እኮ ትብለኒ ዘለኻ፣ እሞ ኸኣ ንኽፍላይ ብምባል ብሓጎስ ከም ዝተቐበልክዎ ድሕሪ ምንጋረይ፣ ኣቦይ ገረዝጌር ንኽፍላይ ወዶም ሕራይ ከም ዝበልኩ ነጊሮሞ። ክፍላይ ሕጽይተይ እንዳበለ ክድውለለይ ጀሚሩ። ነታ ሞባይሉ ካርዲ ኣብዚሑ ዝእትወላ መስለኒ ንኽልተ ሰሙን ዝኸውን ብዘይ ምቁራጽ መዓልታዊ ነዊሕ ዕላል ኢና ንዕልል። ድሕሪ እዚ ኹሉ ዕላል ኣነ ናብ ኣዲስ ኣበባ ዝብገሰሉ ግዜ ኣኺሉ ንብረተይ ጠርኒፈ ኣሽሓት ተኸፊሉ ሓደ ክብሮም ዝበሃል ኣስጋሪ ካብ ገዛይ መጺኡ ኣበጊስኒ። ምስ ክብሮም ድሕሪ ናይ ሰለስተ መዓልቲ ጉዕዞ መሬት ትግራይ ኣቲና። ክብሮም ምስ ክፍላይ ኣዝዩ ዝተቐራረበ ርክብ ከም ዘለዎም ኣብ መንገዲ እናተጓዓዝና እዩ ኣዕሊልኒ። ትግራይ እትው ምስ በልና ድማ ናብ ክፍላይ ደዊሉ ሰበይትኻ ብሰላም ኣእትየልካ ኣለኹ ኢሉ ነጊርዎ። ክፍላይ ኣራኽበኒ በል እስኪ ብምባል ንዓይ ረኺቡ፣ ሄለው ሄራነይ፣ እንኳዕ ብሰላም ኣተኺ፣ ኣዝየ ተሓጒሰ። ሕጂ ንመዓስከር ዶ ንገለ ከይበልኪ ተኺልኪ ንኣዲስ ኣበባ ክትሓልፊ ኢኺ። ኣብ ኣዲስ ኣበባ ምስ ኣተኺ ሜሮን ሓወይ ክቕበለኪ እዩ። ኣጆኺ፣ ከምታ ብሰላም ዝመጸኽያ ንኣዲስ ከኣ ብሰላም ክትኣትዊ ኢኺ። መንገዲ ኣዲስ ኣበባ ባስ ተሰቒልካ ሰተት እንዳበልካ ኢኻ ዝኽየድ ኢልኒ። ጽባሕ ክድውለልኪ እየ፣ ሰላም ጉዕዞ ይኹነልኪ። እታ ቴሌፎን ንክብሮም ሃብዮ ኢልኒ። ምስ ክብሮም እውን ብዙሕ ተዛሪቦም። ኣብ ውሑስ እዩ ዝበልካዮ ሆቴል እሞ ኣሕድራ፣ ንግሆ ሒዝካያ ንኣዲስ ኣበባ ትሓልፍ ብምባል ቴሌፎን ተዓጻጽዮም። ክብሮም ኣስጋራይ ኮይኑ ይመስለኒ ንኹሉ ከተማታት ከም ጻዕዳ ኢዱ እዩ ዝፈልጦ። ካብ ጎረስርናይ ኣትሒዙ እቲ ንኣሽቱ ዓድታት ከይተረፈ እንዳነገረ ከተማ ሽረ ኣብጺሕኒ። ኣብ ሽረ ነናትና ሆቴል ሒዝና ሓዲርና። ንግሆ ሰዓት 4 ምስ ኮነ ተሲእና ባስ ተሰቒልና ጉዕዞ ኣዲስ ኣበባ ጀሚርናዮ። ካብ ሽረ ንኣዲስ ኣበባ ክሳብ ክንድዚ እዩ ርሕቐት ዘለዎ ብምባል ብጣዕሚ እየ ተገሪመ። ሙሉእ መዓልቲ ኣብ መንገዲ ውዒልና ሰዓት 5 ናይ ምሸት ኣብ ላምብረት ዝበሃል እንዳ ታክሲ ውርድ ክንብል ንኣትወሉ ሰዓት ፈሊጥዎ ግዲ ጸኒሑ ሜሮን ምስ ዓርኩ እዮም ተቐቢሎምና። ክብሮም ናብ ሜሮን ኣረክብ ኣቢሉኒ እዩ ካባና ተፈልዩ። ምስ በዓል ሜሮን ብዛዕባ ናይ ዓዲ ነገር እንዳዕለልና ኢና ናብ ገዝኦም ኬድና። ኣብ ገዛ ድሕሪ ምእታውና ነብሰይ ሻወር ገይረ ሒዘዮ ዝመጸኹ ክዳነይ ቀያይረ ዝረኣየ ኣሮን እናሰሓቐ፣ ኣንቲ ንስኺ ዲኺ እዛ ሒዝናያ ዝመጻና ሄራን ወላ ካልእ ኢኺ ብምባል፣ ነብስኺ ማይ ምስ ኣፍሰስክላ ደኣ ክንደይ ክትሽኩሪ ኾንኪ ብምባል እዩ ክውድሰኒ ጀሚሩ። ኣነ ደስ ኢልኒ ምስ ከምዚኦም ዓይነት ሰባት ድየ ክቕመጥ፣ እውይ ደስ ክብለኻ እናበልኩ ብውሽጠይ ክሓስብ ጀሚረ። ሜሮን ናብትን ናብትን እናበለ መግቢ ቀሪቡ ሻሂ እውን ከፍልሓልና በራድ ሰኽቲቱ ብሓባር መግብና በሊዕና ምስ ጸገብና፣ ክፍላይ ናብ ናይ ሜሮን ሓዉ ቴሌፎን ደዊሉ፣ ከመይ ኣምሲኹም ሜራ ሓወይ፣ ምስ ሄራን እስከ ኣራኽበኒ ብምባል፣ ሄለው ሄራነይ፣ ሕጂ እውን እንኳዕ ብሰላም ኣተኺ። ንዓዲ ደዊለ ንስድራ ብሰላም ከም ዝኣተኺ ነጊረዮም እየ ኢልኒ። ጽቡቕ ጌርካ ብምባል ኣብ ቅድሚ በዓል ኣሮን ኮይኑኒ ብሕፍረት እየ መሊሰሉ። ናይ ብሕትና ክንዕልል ኣነ ካብ ኣሮንን ሜሮንን ርሕቕ ኢለ ንደገ ወጽየ ምስ ድኻመይ ከለኹ ኣዕልል ኣምሲና። ክፍላይ ድኻመይ ተረዲኡለይ፣ ሕጅስ ደቅሲ ሄራነይ፣ ደኺምኪ ኢኺ ዘለኺ ኢሉ ተፋንዩኒ። ሜሮን ምስ ዓርኩ ኣሮን ኣብ ምድሪ ፍርናሽ ዘርጊሖም፣ እታ ሓንቲ ዓራቶም ንዓይ ገዲፎምለይ፣ ንስኺ ደቅሲ ኣዕርፊ ኢሎምኒ። ንሳቶም ከዕልሉ፣ ኣነ ምስቲ ድኻም ዝነበረኒ ገዲፈዮም ክርትም ኢለ ደቂሰ። መሬት ከይተረድኣኒ ወጊሑስ ካብ ዓራት ከይተንሳእኹ ሰዓት 11 ኮይኑ። የዒንተይ እንዳሓሰኹ ንሜሮንን ንኣሮንን እንተጠመትክዎም፣ ንሶም እውን ገና ኣይተስኡን ነይሮም። ሽዑ ብምግራም፣ ክሳብ ክንድዚ ሰዓት እዮም ዝድቅሱ ማለት ድዩ ኢለ ብውሽጠይ ክዛረብ ጀሚረ። ኣብ ኤርትራ ሰዓት 8 እንተኾይኑ፣ ስራሕ ይሃልወካ ኣይሃልወካ ናይ ግድን ኢኻ ትትስእ። ስድራና እውን ብንግሆኡ ዝትንስእ በዓል ሙሉእ ጥዕና እዩ እናበሉ እዮም ኣዕብዮምና። ኣነ ንፈለማይ ግዜ ሰዓት 11 ካብ ዓራት ዝትስእ ዘለኹ። እዚ ድማ ኣመና ክግረም ዝገበረኒ። ተሲኤ ጸሓይ ክጽሎ ደቂሶም እንከለዉ ንደገ ወጽኤ ኮፍ ኢለ። ኣብ ሓያል ሓሳብ ተዋሒጠ እንከለኹ ሜሮን ተሲኡ ናባይ መጺኡ፣ ከመይ ኣርፊድኪ ገዲፉ ከመይ ሓዲርኪ ኢሉ ምሳይ ኮፍ ኢሉ። ጸሓይ እናተጸለወ ኣዲስ እሞ ከመይ ተመቺእኪ ዶ ብምባል ሓቲቱኒ። ትማሊ መጽየስ ምምቻእን ዘይምምቻእን ከኣ ፈላልየዮ ኢልካኒ፣ ገና ብሕጂ ኢና ክንሪኦ። ደሓር ከኣ ንበዓል ንዓኹም ሒዘ ክምችኣኒ እዩ ኢለ እየ ዝሓስብ በልክዎ። ሜሮን ኣዝዩ ለዋህን ጥዑም ሰብ እዩ። ካብኡ ሕልፍ ዝበለ ከኣ ኣተሓሳስብኡ መስተውዓሊ ምዃኑ እዩ። ንኣሮን ግን ብሕጂ እየ ክፈልጦ። ምስ ሜሮን ኣብ ዓዲ እንከሎ ይፈልጦ ስለ ዝነበርኩ፣ ባህርያቱ ዋላ ሓንቲ ከይተቐየረ እዩ ጸኒሑኒ። ከምዚ እናበልና ሰለስቴና ብሓደ ወርሒ ዝኸውን ምስ ተቐመጥና፣ ኣሮን ሕማቕ ባህርያት ክርእየሉ ጀሚረ። ኣብ ልዕለይ እውን ፍቕሪ ዝዓይነቱ ስምዒታት ከንጸባርቐለይ ጀሚሩ። ሜሮን እውን ኩሉ ነገራት ንኣሮን ዓርኩ ተዓዚቡ፣ ንክፍላይ ሓዉ ንሄራንሲ ናይ በይና ገዛ እንተትካረየላ ጽቡቕ ነይሩ ኢሉ ከም ምኽሪ ኣማኺርዎ። ክፍላይ ጠዋሊ፣ ሕራይ ኣነ ደኣ ደስ ይብለኒ፣ ጽብቕ ዝበለ ገዛ ርኢኻ ባዕልኻ ተኻረየላ ብምባል ንሓሳቡ ተቐቢልዎ። ሜሮን ምስ ኣሮን ብሓንሳብ ኮይኖም ኮንዶሚንዮም ዝበሃል በዓል ሓደ መደቀሲ ረኺቦም ተኻርዮሙለይ። ዘድልየኒ ንብረት እውን ገዛዚኦም ገዛይ ኣረኪቦምኒ። ኣነ ገዛይ ሒዘ፣ ንሶም ድማ ኣብታ ገዝኦም ናብራ በበይንኻ ጀሚርናዮ። ኣነ ካብ ስድራይ ተፈልየ ናይ ውልቀይ ናብራ ክመርሕ ጀሚረ። ምሸት ምሸት ምስ ክፍላይ እናተደዋወልኩ ኣዝዩ ደስ ዘብል ህይወት እናመራሕኹ ከለኹ፣ ስሕት ስሕት ኢሉ ሜሮን ንኣሮን ሒዝዎ እናመጸ ምሳይ ቡን ክሰትዩ ክዕልሉ ውዒሎም ኣምስዮም ድማ ናብ ገዝኦም ይኸዱ። ከምዚ እናገበርና ኣርባዕተ ወርሒ ዝኸውን ድሕሪ ምግባርና፣ ኣሮን ካብ ሜሮን ተሓቢኡ ክመጸኒ ጀሚሩ። ኣነ ኸኣ ኪደለይ ክብሎ ኣይከኣልኩን። ዝተሓዝ ሒዙ ቡንኪ ብጣዕሚ እየ ፈትየያ እናበለ ካበይ ዘምጽኦም እንድዒ ዘስሕቑ ዕላላት እናዕለለ ንኽፍላይ ኣረሲዑ ልበይ ስልብ ከብለኒ ጀሚሩ። ቡን ኣስትየ ንገዝኡ ናብ ሜሮን ሓሙተይ ምስ ኣፋነኽዎ ስቕ ኢለ ክናፍቖ ጀሚረ። ዕላላቱ ኣብ ርእሰይ እናተመላለሱ ይርብሹኒ። ምስ ክፍላይ ንሰዓት ን2 ሰዓት ዘዕልል ዝነበርኩ ምእንቲ ከየዕልል ኢለ ምኽንያት ከብዝሕ ጀሚረ። ንኣሮን ጸሓፈሉ ጸሓፈሉ ይመጻኒ። ምናልባት ሜሮን ከይርኦ ኸኣ ይፈርሕ። ልበይ ትርብሸኒ። እዚ ርጉም ኣሮን ገለ ደኣ ገይርለይ ከይከውን እናበልኩ ይሓስብ። ኣብ ሓሳብ እንከለኹ ኣቲ ጽብቕቲ ከመይ ኣምሲኺ ኢሉ ይጽሕፈለይ። ካብ ልበይ ተሓጒሰ ይምልሰሉ። ብጽሑፍ ኣዕልል ንሓድር። ንጽባሒቱ ባዕለይ ንሜሮን ኣሽኪዕዎ ክመጻኒ ይዕድሞ። ኣሮን እንታይ ኢሉ እዩ ዘመኽንየሉ ንሜሮን ኣይፈልጥን'የ። መዓልታዊ እናመጸ የዕልለኒ፣ የስሕቐኒ፣ ቀስ ብቐስ እውን ኣካላተይ ክተናኽፈኒ ጀሚሩ። ኣነ ፈትየዮ እየ መስለኒ፣ ሕጽይቲ ምዃነይ ዘንጊዐ ስቕ ይብለሉ። ኣሮን ኩነታተይ ተዓዚቡ ሓደ መዓልቲ ቀትሪ ምድሪ መጺኡ፣ "ከመይ ውዒልኪ ጽብቕቲ ፍጥረት?" እናበለ ሓንሳብ ምስ ሓቆፈኒ ካብ ሕቕፍኡ ከይውፅአ ንኹሉ ኣካላተይ በብሓደ እናተነኸፈ ኣብ ክቆጻጸርዎ ዘይክእል ስምዒት ኣጥሒሉኒ። ብኡ ንብኡ ድማ ነብሰይ ረኺቡኒ። ድሕሪ እዛ መዓልቲ በቃ ከም ሕጋዊት ሰበይቱ ገይሩ ክቆጽረኒ ጀሚሩ። ሜሮን ኣብ ገዛ እንከሎ ክምለስ እየ ኢልዎ ብቕትሪ ይመጻኒ። ኣነ ኸኣ ቡን ክገብር ኣቑሑት ቡነይ እናቐራረብኩ ሓውሲ ትእዛዝ ዝመስል ቡን ኣይሰትን እየ ኢሉ ስሒቡ ናብ ዓራት የደይበኒ። ከምዚ እንዳበልና ኣዋርሕ ምስ ቆጸርና ዘይርስዓ ሓሙስ መዓልቲ እያ ነይራ። ኣሮን ኣብ ገዛ ኾይኑ ቴሌፎን ደው ኢሉለይ። ሜሮን ምስኡ እንከሎ ኣይፈልጠንን እዩ ኢሉ ይመስለኒ ስመይ ከይጸውዐ "ሄሎ ሽኮሪና ኣለኺ ዶ ገዛ?" ብምባል ሓቲተኒ። "እወ ኣለኹ" ምስ በልክዎ "በሊ ይመጽእ ኣለኹ" ኢሉኒ ነታ ቴሌፎን ዓጺዋ። እንታይ ደልዩ ይመጽእ ከም ዘሎ ፈሊጠዮ። ቡን ከይገበርኩ ነብሰየ ክተሓጻጸብ ጀሚረ። ኣሮን መጺኡ ኣብ ሕቕፍኡ ኣእትዩ ከም ልማዱ ናብ ዓራት እዩ ኣደይበኒ። ድሕሪ ዝተወሰነ ደቓይቕ ብሓንሳብ ደቂስና እንከለና ሜሮን ጠርጢርዎ ይመስለኒ ተኸቲልዎ መጺኡ ህርግ ኢሉ ምስ ኣተወና ብስምባደ "በስመ ኣብ ወወልድ ወመንፈስ ቅዱስ" ኢሉ ገጹ ኣማዕቲቡ። ንዓይ ብጸርፊ ኣይትብላዕ ኣይትስተይ ገይርኒ። "ኣንተ ረሳሕ በዓለገ እምበኣር ከምዚ ጌርኪ ንስኻ ኸ ኣታ ኸሓዲ ይሁዳ ዓርከዩ ኢለ ክንዲ ዝኣመንኩኻስ ምስ ሰይቲ ሓወይ ክትብዕልግ ቁሩብ ሕልና ይብልካ እንድዩ? ኣንቲ ጓሓፍ ንዓኺ ኸኣ ክትርእየኒ ኢኺ" ኢሉ ቴሌፎኑ ካብ ጅቡኡ ኣውፅእ ኣቢሉ ስእሊ ስኢልና ብዋትሳፕ ገይሩ ብቐጥታ ንኽፍላይ ሰዲድሉ። ብሕርቃን ኣስናኑ እንዳነኸሰ "ንዓኹም ደኣ ብሓደ ጠሪፍካ ብላምባ ምቅጻልኩም እዩ ነይሩ። እንታይ እሞ ድሕሪኡ ዝመጽእ ጣጣ ብዙሕ ኮይኑ" እናበለ ሕርቃኑ ንውሽጢ ውሒጥዎ ስቕ ኢሉ ክጥምተና ምጀመረ። ኣነ ብፍርሒ ኣካለተይ ቀጥቀጥ እናበለኒ ካብቲ ዝነበርክዎ ዓራት ተስኤ ንሜሮን "ሜሮን ተጋግየ በጃኻ ንኽፍላይ ትንገረለይ" ኢለ ክልምኖ ምስ ቀረብኮ "ኣንቲ ድፍንቲ ክፍለ ሓወይ ክንዲ ከም ንግስቲ ንበርለይ ክበርለይ ኢሉ ዝተንከባኸበክስ እዚ ክትፈድዮ መሊስኪ ኸኣ ከይሓፈርኪ ከይሓነኪ ከይትነግረለይ ትብለኒ? ንዓኹም እኮ ኣነ ሜሮን ኮይነ ስምዒታተይ ተቋጻጺረ ደው ኢለ ዝዛረበኩም ዘለኹ እምበር ካልእ ሰብ እንተዝኸውን ኣብ ዘለኹሞ ብኻራ ምዘልዘለኩም። ኣነ ግን ብዛዕባ ጽባሕ ሓሲበ ስምዒታተይ ተቋጻጺረ ንዓኹም ሕልና ዘይብሎም ረሳሓት ሓንጎል ሃሪመ ኣብ ደረጃኹም ክወርድ ስለ ዘይደልየ ስቕ ኢለ ዘለኹ። ሕጂ ግን ደመይ ከይፈልሐ ዝኾነ ዘረባ ክሰምዕ ኣይደልን እየ። ካብዚ ገዛ ሰላሕ ኢልኩም ጥራይ ውጹለይ" ኢሉ ንኽልቴና ደፊኡ ካብቲ ገዛይ ዋኒነይ ዝብሎ ዝነበርኩ ግሒጡ ኣውፂእኒ። ዝገብሮ ጨኒቕኒ ምስ ኣሮን ኣብ ጎደናታት ኣዲስ ኮለል እንዳበልና ከለና ክፍላይ እቲ ሜሮን ዝሰደደሉ ስእልታት ርእዩ ደው ኢሉለይ። ኣነ ግን ብግብረይ ኣሕፊርኒ ክቕበሎ ወላ ድፍረት ኣይረኸብኩን። ብዙሕ ግዜ ደው ኢሉ ምቕባል ኣበዮ። ክፍላይ ምድዋል ኣየቋረጸን። ድሕሪ ክንደይ ደወል የዒንተይ ዓሚተ ተቐቢልዮ። ክፍላይ ዝዛረቦ ይፈልጥኒ እዩ። ዝኾነ ሰላምታ ከይበለኒ "ሄራን ንዓይ እምበኣር ከምኡ እዩ ዝግብኣኒ። ክንዲ ዘሐንቀቅኩኺ ዘኽበርኩኽስ እዚ ክትፈድኒ? ሄራን ልበይ ሴርክዮ፣ እምነተይ እውን ትሕቲ መሬት ቀቢርክዮ። ማዕረ ክንድዚ ጨካንን ክፍእቲ ግብርን ምዃንኪ ዘይፈለጥኩ ኣታሊልክኒ እንዲኺ። ኣነ ክፍላይ ኣነ ዝብለኪ የብለይን። ናይ ኢድኪ ብኣምላኽ ከም ትረኽብዮ ግን ኣይትረስዒ። ንበዓል ጽቡቕካ ከምዚ ይፍደን እዩ" ኢሉ ኣነ ሓንቲ ቃል ከይተዛረብኩ ኣብ እዝነይ ግብ ኣቢሉ ዓጺኒ። ቃል ክፍላይ ኣብ ውሽጠይ ኣትዮም ረቢሾምኒ፣ ዓቕለይ እውን ጸቢብኒ። ዝገብሮ ጨኒቕኒ ኩሉ እቲ ከም ድላየ ዝረኽቦ ዝነበርኩ ገንዘብ ናጽነትን ስኢነዮ። ምስ ኣሮን ካብ ሜሮን ሓሙተይ ወጻኢ ዘይፈልጦ ማዕረኽቱ ከድና ብሓደ ተቐሚጥና። ኣዕሩኽ ኣሮን ኣዝዮም ብሩኻት ኮይኖም ከም ኣሕዋቶም ሪኦም እዮም ምስኦም ኮፍ ኣቢሎምና። ድሕሪ እዚ ኩሉ ነገር ኣነ ከም ዝጠነስኩ ምልክታት ናይ ጥንሲ ከርኢ ጀሚረ። ዘዝበላዕኽዎ የምልስ፣ ዕግርግር ይብለኒ። ኣሮን ነዚ ምስ ረኣየ ሰንቢዱ ብሓንሳብ እዩ ተቐይርኒ። ከምዛ ሄራነይ እንዳበለ ዘየቀባጥረለይ ዝነበረ ንዓይ ገዲፉ ምስቶም ኣዕርኽቱ ጥራይ ክዕልል ንዓይ ከም ዘይናቱ ክርእየኒ ጀሚሩ። ካብ ኣዕርኽቱ ፈልየ ኣሮነይ እንታይ ደኣ ትቕየረኒ ኣለኻ? ከም ዝጠነስኩ ተረዲእካ ምሽ? ኢለ ሕቶ ምስ ሓተትክዎ ጥዑይ መልሲ ኣይመለሰለይን። በጃኺ እስከ ግደፍኒ፣ ጥንሲ ዶ ገለ ዶ ኢልኪ ንዓይ ኣይተጨንቕኒ ብምባል ነጺጉኒ። መዓንጣ ከብደይ ሕርር ኢለ ባዕለይ ብጽጋበይ ዝገበርክዎ እዩ ብምባል ብውሽጠይ እናተዛረብኩ ስቕ ኢለ ተጸሚመ ግዜይ ከሕልፍ ጀሚረ። ኣሮን ኩሉ ነገር ኣጨኒቕዎ ይመስለኒ ንዓይ ከይነገረ ኣብታ ገዛ ንበይነይ ገዲፍኒ ምስ ኣዕርኽቱ ንሊብያ ተበጊሱ። መሬት ከም ዑንቂ ጸቢባትኒ ደሃዩ ክረክብ ክሰምዕ ሃንቀው ኢለ እናተጸበኹ ድሕሪ ክልተ ሰሙን ኣቢሉ ይኸውን ምስኡ ዝኸደ ተስፋ ዝበሃል ዓርኩ ኣሮን ብማይ ጽምኢ ኣብ ሳህራ ከም ዝሞተ ኣርዲእኒ። መሬት ብቐትሩ እንከሎ ክጽልምተኒ ብዓይነይ ርእየዮ። ኣንታ ኣምላኽ መስጣ ክፍላይ ድዩ እዚ ኩሉ ዝፍደዮ ዘለኹ? ግብረይ ኣብ ቅድሚ ዓይነይ ዝጸንሓኒ ዘሎ ኢለ ንበይነይ እናነባዕኹ ዋና ገዛ ናይ ክራይ ክፈሊ ክብለኒ መጺኡ ርእኒ። ኣነ ክነብዕን ከማርርን ምጽናሕክዎ ደንጊጽለይ። ናይ ክራይ ገዛ ገዲፈልኪ ኣለኹ፣ ገዛይ ግን ንኻልእ ከካርዮ ስለ ዝኾንኩ ውጽለይ ኢሉ ምስ ኣውጻኒ እናበይ እየ ዝኸዶ? ለካ ክፉእ ዝገብርሲ ክፉእ እዩ ዝፍደ። ዘለኽዎ ክፍላይ ኣይርአ ብምባል ንኹሉ ጸገማተይ ተጸዊረ ናብ ሓንቲ ኣኽበረት እትበሃል ብርሑቕ ቤተሰብና ዝኾነት ሰብ ከይደ ከም ንግስቲ ኮይነ ይነብር ከም ዘይነበርኩ ከም ጽግዕተኛ ኮይነ ይነብር ኣለኹ። ብጽጋብካ እትገብሮም ነገራት ረዚን ዋጋ እዮም ዘኽፍሉኻ። ኣምላኽ ንዝሃበካ ጸጋ ብጥንቃቐ እንተዘይተጠቂምካሎም ሓንሳብ ከም ማይ ምስ ፈሰሱ ኣይሕፈሱን እዮም። ተፈጸመ። ጸሓፊ ፊል ወዲ ባርጁ፣ ተራኺ ጴጥሮስ በየነ።